ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኣንጎሎ ተጠውያ ምስ ተኸወለቶ ኸኣ ንድሕሪት ገጹ ምልስ በለ እሞ ነታ ብቖልዕኡ መኪና እናሓጸበ ኸሎ ወትሩ ጸጉሪ ርእሳ እናተመሸጠት ንሓንሳብ ድማ ኣጽፋራ ኣዝማልቶ እናለኸየት ተዕልሎ ዝነበረት በዓልቲ ድኳን ኣብ ኣፍ ደገ ድኳና ደው ኢላ ምስ ረኣያ ናብኣ ቅርብ ኢሉ፣ "ሰላም ማማ ኑራ" በላ። በቲ ዘርኣየቶ ዓቢ ለውጢ ተገሪሙ ዓይኒ ዓይና እናጠመተ፣ "ሰላም ዘወደይ፣ እንታይ ክሰምዓካ?" ምስ በለቶ ኸኣ፣ "ማማ ኑራ፣ ረሲዕኽኒ ዲኺ?" በላ። "እወ፣ ገጌካ ኣለኹ፣ ይፈለጥኩኻን ዘወደይ። መን ዲኻ?" በለቶ ወይዘሮ ኑራ ዓይኒ ዓይኑ እናጠመተት። "ኣነ ማቴዎስ እየ።" "ማቴዎስ፣ ማቴዎስ፣ ማቴዎስ። መን ማቴዎስ ኣታ?" "ማቴዎስ፣ እቲ ኣብዚ ኣፍ ደገ ድኳንኩም መካይን ዝሓጽብ ዝነበርኩ ወድኺ ገጊኽኒ ማለት ድዩ?" "እዋይ፣ እዋይ፣ ኣታ ንስኻ ማቴዎስ ወደይ ኢኻ ብሓቂ? ብህይወት ኣለኻ ዲኻ?" ብምባል ካብ ጽፍሪ እግሩ ክሳብ ጸጉሪ ርእሱ ትኩር ኢላ ጠመተቶ ወይዘሮ ኑራ ብስንባደ። ልብ ወለድ ዛንታ ወዲ ረዛን መበል 188 ክፋል። እወ ኣነ ማማ ኑራ መዓረይ ኣለኹ። ነዊሕ ጠፊአ ምሽ? ከመይ ኣለኺ ኸ? በላ ወዲ ረዛን። እዋይ፣ ህልም ወልካ። እዋ፣ ኣነ ኸ ሽዑኡ ክምለስ እየ፣ እዚኤን ኣጽንሕለይ ኢልካ ዝገደፍካለይ ሰንኬሎን ጨርቀ መርቅን ኣብዛ ድኳነይ ስለ ዘቐመጥክወን፣ ምስ ደንጎኻኒ ነዞም መሳርሕትኻ ሓቲተዮምሲ፣ ንሱ ደኣ ስራሕ ገዲፍዎ እንድዩ ምስ በሉኒ፣ ክጉሕፈን ደልየ ነይረሲ ማቴዎስ ወደይ። ይዕበ ይንኣስ ገንዘብ ሕድሪ ስለ ዘይለዓል ግን ክሳዕ ሕጂ ምሳይ ኣብዚ ኣቐሚጠየን ኣለኹ። ጽናሕ ከምጸልካ እየ ዝወደይ። ኢላቶ መልሱ ከይተጸበየት ብቐጥታ ናብ ውሽጢ ገዛ ምስ ኣተወት፣ ወዲ ረዛን ሰንቢዱን ተገሪሙን ኣዒንቱ ኣፍጢጡ እናጠመተ ደድሕሪኣ ናብቲ ድኳን ኣተወ። እታ ብቕድሚ 13 ዓመታት ዝሃባ ሓደ ኣረጊት ሰፍነግን ማለት እስፕኛን ብላይ ጨርቀ መርቅን ዝሓዘ ሳንኬልኡ ምስ ሃበቶ ኸኣ፣ "ህዋእ፣ እሞ ሰብ ኣቐምጣለይ ኢሉ ዝሃበካ ንብረትሲ ይንዋሕ ይሕጸር ግዜ ብዘየገድስ፣ ዋእ፣ ኣይትድርብዮን ኢኻ ማለት ድዩ? እዋይ፣ እዋይ፣ እዞም ወለድናስ ከመይ ዓይነት ባህልን ክብርን እዩ ዘለና ወዲ? ኣይ" በለ ብልቡ ኣዝዩ ስለ ዝገረሞ ወዲ ረዛን። "እውይ፣ ክሳዕ ሎሚ ኣቐሚጥክለይ ጸኒሕኪ ማማ ኑራ መዓረይ? ንምንታይ ግን ምስ ደንጎኺ ዘይጓሓፍክዮ? እሞ በሊ፣ ናይዚ ኩሉ ዓመታት ናይ ዘቐመጥክለይ ክንደይ ክኸፍል ንገርኒ?" ድማ በላ ወዲ ረዛን ብእምነታ ተደኒቑን ተገሪሙን ንምምስጋን። "እዋ፣ እንታይ ክትከፍል ኣታ? ገንዘብ ሕድሪ ዘይክፈሎ ማቴዎስ ወደይ። ገንዘብ ሕድሪ ክቡር እንድዩ ዘወደይ። ወላ እንተጨነቐካን እንተሓሰመካን ኣይለዓልን እዩ። ነውሪ እዩ ነውሪ። ብኸምኡ እኳ እዩ ንሓደ ሃካይ ሰብ ሎቖታ ሕድሪ ኢልካ ዝጽረፍ።" ምስ በለቶ ኸኣ ኣበሃህልኣ ስለ ዘይተረድኦ፣ "ዋእ፣ እንታይ ንምባል እዩ ንሃካይ ሰብ ለቖታ ሕድሪ ኢልካ ዝጽረፍ ደኣ ማማ ኑራ ማዕረይ?" በላ። "እወ ዘወደይ፣ ንሓደ ሰብ ለቖታ ሕድሪ ኢልካ እንተጸሪፍካዮ፣ ብቋንቋ ትግርኛ ማለት ብስውያ ንግግር፣ ብውስጠ ዘን ከምኡ እውን ብቁንቁኛ ንዛረብ ኣለና ማለት እዩ። እዞም ዝጠቐስኩልካ ሰለስተ ነገራት ከኣ ዝተፈላለየ ትርጉምን ምስጢርን እዩ ዘለዎም ዘወደይ። ንኣብነት እዚ ዝጠቐስኩልካ ለቖታ ሕድሪ ዝብል ስውያ እንተወሲድና፣ ቀዳማይ ትርጉሙ ክቡርን ብቐሊሉ ዘይለዓል ገንዘብ ሕድሪ ማለት ክኸውን ከሎ፣ እቲ ካልኣይ ምስጢሩ ኸኣ ካብ ኮፍ ዝበሎ ዘይትንስእ ወይ ድማ ዘይንቀሳቐስ ሃካይ ማለት እዩ ዘወደይ ብሩኽ። ቋንቋና ቋንቋ ትግርኛ እኮ ቁሊሕ ዝብሎን በቲ ግቡእ ዝጥቀመሉን ስኢኑ እምበር፣ ኣብ ዓለም ዝሃብተመን ዝሓየለን ቋንቋ እዩ ዘወደይ።" በለቶ ፍሽኽ ኢላ። "ናይ ብሓቂ ማማ ኑራ ማዕረይ፣ እስከ እዚ ስውያ ዝበልክዮ ነገር ጽቡቕ ገይሩ መታን ክርድኣንስ ሓንቲ ተወሳኺት ኣብነት ንገርኒ ማማ ኑራ ማዕረይ።" ምስ በላ ኸኣ፣ "ሕራይ፣ ጽቡቕ ዘወደይ።" ብምባል ፍሽኽ በለቶ። "ንሓደ ሰብ መሬት መስይዎ ወይ ድማ ዓሪብዎ እንተ ደኣ ኢልካዮ ኸ እንታይ ኢና ንብሎ ዘለና? እስከ ንገረኒ ማቴዎስ ወደይ።" በለቶ። "ዋእ፣ መሬት ዓሪብዎ ማለት ደኣ ትርጉሙ ፀሓይ ዓሪባ ጸልሚትዎ ማለት እዩ። እቲ ምስጢሩ ግን እንዲዒ ኣይፈለጥክዎን።" በላ ፍሽኽ ኢሉ ወዲ ረዛን። "እወ፣ እቲ ቀጥታዊ ትርጉሙ ጽቡቕ ኣለኻ፣ ንሱ እዩ ዘወደይ። እቲ ምስጢሩ ግን ዕድሚኡ ሓጺሩ፣ ሞይቱ ወይ ድማ ትሕቲ መሬት ሰፊሩ ማለት እዩ ዘወደይ።" በለቶ ዕትብ ኢላ። "ሓቅኺ ኣለኺ ማማ ኑራ ማዕረይ፣ መሬት እንተ ደኣ ጸልሚቱካ ደኣ ኣብ ጉድጓድ ኣቲኻ ኣለኻ ማለት እዩ። ንሕና ነቲ ንዛረበሉ ዘለና ቋንቋ ኣዴና ብግቡእ ፈሊጥና፣ እቲ ምሩጽ ቃላቱ፣ ናይ ሰዋሰው ኣገባቡን እዚ ዝጠቐስክዮ ስውያ፣ ቁንቁኛን ውስጠ ዘን ዝበሃል መስርሑ ምስ ስርዓተ ነጥቡ ብግቡእ ተኸቲልና እንተ ንጥቀመሉ ነይርናስ፣ ቋንቋና ንዓለም ኣየ ዘብል፣ ንዓና ኸኣ ንኽንጥቀመሉ ልዑል መቐረትን ላዛን ዝህብ ብሉጸ ብሉጻን ቋንቋ ምኾነ ነይሩ። ከምኡ እውን ኣዝዩ ፍሉይ ላዛ ምሃለዎ ነይሩ እዩ። ደሓን ግን ማማ ኑራ ማዕረይ፣ ንዕኡ ዝኸውን ግዜ ክመጽእ እዩ።" በላ ወዲ ረዛን ሳንኬሉ ኣንጠልጢሉ እናተበገሰ። "ኦይ፣ ኣንታ ማቴዎስ ወደይ፣ እዚ ትብሎ ዘለኻ ደኣ ቅድሚ ናጽነት ንብሎን ንትስፈዎን ዝነበርና ቃል እንድዩ። ሽዑ ዶ ነቲ ብቋንቋ ኣምሓርኛ ንኽዕብልል ዝርገጽ ዝነበረ ቋንቋና ደንጊጽናሉ? ደሓን እዞም ጓኖት ካብ ሃገርና ምስ ወጹ፣ ደቅና ድማ ካብ በረኻ መጺኦም ንቋንቋናን ባህልናን ብዝግባእ ከማዕብልዎ እዮም ንብል ኣይነበርናን ዘወደይ። እሞ እዞም ኣብ መሮር ዝዓበዩ ደቅና እቲ ዝተጸበናዮን ዝተተስፈናዮን ነገር ዶ ይገብሩ ኣለዉ ዘወደይ? ሕጂ ኸ ካብ ወዲ ሃገርን ዋናን ንላዕሊ ንቋንቋን ንባህልን ዘማዕብል መን ክመጸና ንጽበ ኣለና? ወላስ ነዚኣቶም እውን ዶ ዘይደቂ ሃገርና ስለ ዝኾኑ እዮም ንቋንቋና ዘይግደስሉ ኢልና ኢና ክንሓምዮም ማቴዎስ ወደይ?" በል ዝወደይ፣ ኣብ ግዜ መግዛእቲ እኳ ፈቲና ጸሊእና፣ ወላ ናትና ኣይኹን፣ ንኹልና ዘረዳድእ ሓደ ሃገራዊ ቋንቋ ነይሩና እዩ። ሎሚ ኸ ካብ ኩሉ ሓዲግ ተሪፍና ጽቡቕ ኣለና ማለት ድዩ? ማቴዎስ ወደይ፣ ካብ ሰዊና ናብ ኣስመራ ዝመጸ ወዲ ሓፍተይ፣ ኣነ እኳ እየ ናብ ምምሕዳር ከይደ ካብ ትግርኛ ናብ ትግረ ዝትርጉመሉ ዘለኹ። ንምንታይ እዩ ኩናማ ይኹን ናራ፣ ብሌን ይኹን ሳሆ፣ ዓፋር ይኹን ሕዳርብ፣ ትግርኛ ይኹን ትግረ ሓደ ንኹላትና ዘረዳድእ፣ ካብ ኣዚለ ክሳብ ዩኒቨርሲቲ ንመሃሮ ሃገራዊ ኤርትራዊ ቋንቋ ዘይብልና ዝወደይ? ርኢኻ፣ ኣነ ኣብ ግዜ ጃንሆይ ናብ ዩኒቨርሲቲ ዘእቱ ነጥቢ ስለ ዘይረኸብኩ ደኣ ኣይቀጸልኩን እምበር፣ ክሳዕ 12 ክፍልስ ንቋንቋ ኣምሓርኛ ከም ሃገራዊ ቋንቋ ወሲደ ተማሂረዮን ተፈቲነሉን እየ። ሕጂኸ ደቅና እንታይ እዩ ሃገራዊ ቋንቋኦም? ብምንታይ ትመሃሩ ኣለኹም? ብእንግሊዝ ወይስ ብዓረብ ዘወደይ? እወ፣ እንግሊዝን ዓረብን ከምኡ እውን ኣምሓርኛ ምስ ጎረባብትናን ዓለምናን ዘረዳድኡ ኣገደስቲ ቋንቋታት ስለ ዝኾኑ፣ ብኻልእ ደረጃ ሰሪዕና ክንመሃሮም ኣገዳሲ እዩ ዘወደይ። እንኳዕ እኳ እታ ደቅና ኩላትኩም በብሓደ ቋንቋ ትዛረቡላ መደበር ታዕሊም ሳዋ ሃለወት። እቶም ኣብ ሰዌና ወረዳ መጎራይብ ኣውራጃ ጋሽ ባርካ ዝቕመጡ ደቂ ሓፍተይን ደቂ ሓወይን ቁሩብ ኣብ ሳዋ ካብ ዓለምትን መዓልምቶምን ትግርኛ ተማሂሮም ይመጹ ኣለዉ። ኣየ ኸየ፣ ስቕ እስከ በል ማቴዎስ ወደይ። ስቕ በላ ኣፈ ስላሴ ብኽድኑ ትብል ነበረት ገርጊስ መሓዛይ። ክሳዕ ሓሳብናን ርእይቶናን ዝስምዓሉ ግዜ ዝመጽእ ትም ደኣ ንበል። ትም ደኣ ንበል እወ። ምስ በለቶ፣ ደሓን ኣጆኺ ተስፋ ኣይትቑረጺ ማማ ኖራ ማዓረይ። ኩሉ ነገር ክዕረ እዩ። ኣቲ ኸይደ በሊ። የቐንየለይ ከኣ። ብሓቂ ብልቢ እየ ዘመስግነኪ። ኣውራ ኸኣ ትርጉም ትግርኛን ሕድርን ተማሂረ ኣለኹ። ኢልዋ ካብቲ ድኳን ወጺኡ ናብ ገዝኡ ገጹ ኣቕንዐ ወዲ ረዛን። ጸላኢኻ ይኺድ ዘወደይ ብሩኽ። ንዓኻ ደኣ እንታይ ገይረልካ ድየ? ዘይነቲ ንቡርን ግቡእን ክብርታት ወለድና እየ ፈጺመ ዘወደይ። ሕድሪ ምጥላምን ገንዘብ ሕድሪ ምብላዕን ኣብ ባህልና መውስቦ ዝኸልክል ነውሪ እዩ ዘወደይ። ሕድሪ ረዚን ስለ ዝኾነ እኳ እዩ መንግስትና ሕድሪ ስውኣት ንምፍጻም ኩሉ ነገር ብጽፈትን ብተሓታትነትን ምጥፍፋእ ዘይብሉ ክከናወን ኣለዎ ዝብል ዘሎ ዘወደይ። በለቶ ዕትብ ኢላ። ኦ፣ ግድን እምበር፣ ሕድሪ ስውኣትና ደኣ ብቓል ዘይኮነስ ብግብሪ ክፍጸም ኣለዎ ማማ ኖራ ማዓረይ። ሳላ መስዋእቶም እኮ ኢና ናጽነትን ልኡላውነትን ሃገርና ኣረጋጊጽና ዘለና። ከይደ በለ ቻው ደሓን ዋዕሊ። ኢልዋ ወጸ ወዲ ረዛን። እዋእ፣ ሕጂ ምስ ረዛነይ ተተፈላሊና ደኣ ኣስቤዛይ ስመን ዶ ክኽእለኒ እዩ? ግድን ገለ ስራሕ ክደሊ ኣለኒ እምበር። ብምባል ወዲ ረዛን ነቲ ኣንጠልጢልዋ ዝኸይድ ዝነበረ ሳንኬሎ ደኒኑ ጠመታ። እሞ ወላ ሓደ ክልተ ሰባት ቆጺረ ከም ቀደመይ ምሕጻብ መኻይን ክጅምር እሞ፣ ቀስ ኢለ ኸኣ ገዛ ተኻርየ ብማሽን መኻይን እትሓጽብ ትካል ክተክል እምበር። እምቧእ፣ ምዃን እዚኣቶም ብግፋን ገለን ኣየስርሑናን እዮም ያኸ። ንርእሰይ መንቀሳቐሲ ወረቐት ዘይብለይከ ከመይ ገይረ እየ ሰራሕተኛታት ቆጺረ ክሰርሕ? ናጻ ኾንካ ዝዓቕምኻ ሰሪሕኻ ብሰላም ትነብረሉ ግዜ ዘየለ። ወትሩ ከም ዓሳ ተተገፊፍካ ናብ ሰኪዐት መዓስከር እናኣተኻ ዶ ንነብር ኣለና በሃሊ ኢኻ። ባእ፣ እምባእ፣ ኣታ ጉድ እምበር ረኺብና። እዚ ወዲ ረዛን ዝብል መጸውዒዐይከ ዋላ ንሳሮን እንተተመርዓኹ ክቕጽል እዩ ማለት ድዩ? ኦ፣ ግድን ክቕጽል ኣለዎ። ክሳዕ ብህይወት ዘለኹ ወዲ ረዛን እየ ዝጽዋዕ። ማንም ዝቕይሮ ሰብ ከ የለን። ሳሮን እውን ምሳይ ክትነብር ተኾይና ፈትያ ጸሊኣ ንወዲ ረዛን ክትቅበሎ ጥራይ ዘለዋ። ረዛነይ ብኣካል ካባይ ተረሓቐት፣ ካብ ልበይ ግን ንዘለኣለም ኣይክትርሕቕን እያ። ኢሉ ብምስትንታን፣ ንምንታይ ግን ረዛነይ ናብዚ መጀመርያ ዝተራኸብናሉ ቦታ ኣምጺኣትኒ? ብምባል ንድሕሪት ተመሊሱ ብዛዕባ እታ ናይ ርክቦም ዕለት ክሓስብ ጀመረ። ሃይ፣ ወዲእካያ? በለቶ ረዘነት፣ ነቲ መኪናኣ ሓጺቡ መፍትሓ ከረክባ ኣብ መንጎ ዕላለን ዝመጸ መንእሰይ ትኩር ኢላ ዓይኒ ዓይኑ እናጠመተት። ኦ፣ ወዲኤያ ኣለኹ፣ መለሰ ማቴዎስ ነቲ መፍትሕ መኪና እናኣቐበላ። ኦ፣ ጽቡቕ። ንዓ በል በዚ ኮፍ በል፣ ገለ ስተ። በለቶ ረዘነት፣ ናብቲ ኣብ ጥቓቲ ተቐሚጣትሉ ዝነበረት ዝነበረ ብጫ ዝሕብሩ መንበር እናኣመልከተት። ዋ፣ ኣቲ ረዛን፣ ሕሳቡ ምስ መቕሽሹ ጌርካ ሃብዮ እሞ ይኺድ ናብ ስርሑ እምበር፣ ከመይ ገይሩ ስራሕ ገዲፉ ኮፍ ክብል ደሊኽዮ? በለታ ወሓዚት ቅልጥፍ ኢላ ካብ ጥቕአን ከተርሕቖ እናተሃወኸት። ኣብ ከባቢአን ዝነበሩ ሰባት ይዕዘብወን ከይህልዉ ንምዕዛብ እውን የማነ ጸጋማ ቁሊሕ ምሊሕ ኣብዝሐት። ደሓን ኣቲ ወሓዚት ሓፍተይ፣ ሻምስታይ ደኣ እንታይ ከደንግዮ ኢሉ? መን ኢኻ እሞ ሽምካ? በለቶ ረዘነት ፍሽኽታ ኣሰንያ ዓይኒ ዓይኑ እናጠመተት። ዝሓለፈ እኳ ነጊረኪ ነይረ። ብዝኾነ ማቴዎስ እየ ዝበሃል። በላ እቲ ቆማት ለይለይ ከደራይ ሕብሩ፣ ተሪር ኣፍንጭኡ፣ ኩሕላትን ፍሩያትን ኣዝየን ዝማረኻ የዒንቱ፣ ወዲ 16 ዓመት ኣቢሉ ዝኸውን ልሁይ ማለት መልክዐኛ መንእሰይ። ኣነ ኸኣ ረዘነት ቃላት እዩ ይበሃል። እንታይ ኢኻ ትሰቲ ማቴዎስ? በለቶ ረዘነት ፍሽኽሽኽ እናበለት። እታ ቀዲማ ንኣኣን ወሓዚትን ዝሰማዓተን ኣሳሳይት እውን ናብ ቅድሚአን መጺኣ ደው በለት ከም ኣመላ። ደሓን በቃ ኮካ ኮላ ክሰቲ እየ። በላ ማቴዎስ እናተሰከፈ። ሕራይ፣ ኮካ ኣምጽሉ ዝሓፍተይ። በለት ረዘነት ንወሓዚት ብጎቦ ዓይና እናጠመተት። እዚ ስራሕ ደኣ መዓስ ጀሚርካዮ? ኣነ ኣብዚ ሰሙን እዚ ንመጀመርያ ግዜ ርእየካ። ቅድሚኡ ግን ርእየካ ኣይፈልጥን እየ። ሓተተት ረዘነት ህድእ ኢላ። ኦ፣ ጽቡቕ ኣለኺ። ሰሙን እየ ገይረ። ኣብዚ ቦታ ኸኣ ሓድሽ እየ። መለሰ ማቴዎስ ነታ ገጻ ትጸዋውግ ዝነበረት ወሓዚት ብጎቦ ዓይኑ እናጠመተ። ኦ፣ ትምህርቲ ኸ ደኣ መዓስ ትመሃር? ንሕቶ ረዘነት ማቴዎስ ቅድሚ ምምላሱ፣ እታ ነተን እንተስሓቐት ፈጺመን ዝጠፍኣ ደቀቕቲ ኣዒንታ ፈጠጠጥ እናበለት ንኽልቲኦም ገጻ ጸዊጋ ክትዕዘቦም ዝጸንሐት ወሓዚት ብሃንደበት ብድድ በለት። ረዘነት፣ በቃ ኸይደ ኣነ። ናይ ምሸት ኣብ መዋኛ ንራኸብ። ቻው። ኢላታ መልሳ ከይተጸበየት ኮርያ ኮርደብደብ እናበለት ካብቲ ላተርያ ወጸት። መዋኛ ኣብ ኣስመራ ዝርከብ ፍሉጥ መሐንበሲ ቦታ እዩ። እዋይ ወሓዚት፣ ሕጂ ፍቕርና ከምዚ ኮይኑ እንተትርእዮስ እንታይ ኮን ምበለት? ብምባል ሕሉፍ ዘኪሩ እናስተንተነ ከይተፈለጦ ናብ ቤቱ ኣተወ ወዲ ረዛን። ጸሃይነሽን ወርቁን ቡን ክቐልዋ ስለ ዝጸንሖ ኸኣ ምስኣተን ኮፍ ኢሉ ክዕልልን ቡን ክሰትን ጀመረ። ኣንታ ማቴዎስ ሓወይ፣ እንታይ ተረኺቡ? እንታይ እየ ዝሰምዕ ዘለኹ? ዋ፣ ብድሕሪ መርዓኻ እኮ ኣይተራኸብናን ዝሓወይ። እዚ ሰብ ዝቕንእን ዘዛርብን ፍቕርኹምሲ ከምዚ ኮይኑ ተሪፉ? ዋይ፣ እንታይ ደኣ ክትገብሩ ኢኹም ሕጂ እታ ማቴዎስ ሓወይ? ኣነሲ ነዚ ጸሃይነሽ መሓዛይ ዝበለትኒ ሓሳባት ኣይተቐበልክዎን። ዋ፣ ወላ ኣሕዋት ኩኑ ግድን ፍቕርኹም ክትቅጽሉ ኣለኩም እየ ዝብል። ዋ፣ ኣይ ኩሉ በጺሕኩሞ እንዲኹም ግዲ። ብዘይካ ውላድ ዶ እንታይ ተሪፍኩም እዩ? ዶስ ረዘነት ብድንግላ እያ ዘላ? በለቶ ወርቁ ፍሽኽ ኢላ። ወዲ ረዛን እውን ፈለማ ፍሽኽ በለ እሞ ብቕጽበት ግን ገጹ ቀይሩ ቀሰነ። ኣነ እውን እሱ እዩ ነይሩ ድሌተይ ወርቁ ሓፍተይ። እንተኾነ ንስኻ ምስ ወለድኻ ስለ ዘይዓበኻ ትርጉም ዝምድናን ሕውነትን ኣይርድኣካን እዩ። ከመይ ጌርካ ምስ ቆመና ጓል ሓትነኻ ሓዳር ክትምስርት ትሓስብ ኣለኻ ዝብሉ ሰባት ስለ ዝበዝሑኒ ግን እሞ እቲ ጸገም ኣባይ ጥራይ ስለ ዘሎ ምስ ስድራይ ስለ ዘይዓበኹ እየ ነውሪ ይፈጸም ዝብል ዘለኹ ኢለ ስቕ ክብል ተገዲደ እምበር ካብ ረዛነይ ክፍለስ ብፍጹም ኣይፈተኹን ወርቂ ሓፍተይ። ብኻ ወለደይ ከይፈለጥኩ ተሪፈ ምባለይ ከኣ ንገዛእ ርእሱ ብፍቕሪ ወለዲ ተኾስኪሰ ስለ ዘይዓበኹ ኢለ ስለ ዝኣመንኩ ትም ክብል ተገዲደ። በላ ወዲ ረዛን ዕትብ ኢሉ። እዋይ፣ ኣንታ ወደይ እሞ፣ እዚ ሃይማኖትና እንድዩ ፈጺሙ ዘየፍቅድ ኮይኑኻ? ብኻ እስላም ኮይንኩም ዶ ሓቂ? በለቶ ወርቁ ህውኽ ኢላ። ዋ፣ እንታይ ኮይንኪ እቲ ወርቁ ሓፍተይ? ብሓደ ንኽነብሩ ኢሎምሲ ሃይማኖቶም ክቕይሩ? ወይለከ፣ እምነት እኮ ይዓቢ ካብ ፍቕሪ። ኣምላኽ ዘይፈትዎ ስራሕ ምስራሕ ጽቡቕ ኣይኮነን። ዋ። በለት ፀሃይነሽ ኣብ መንጎ ኣትያ። እዋ፣ ኣንቲ ፀሃይ ሓፍተይ እሞ ኣባና እኳ እዩ ኩሉ ዘይፍቀድ። እዋ፣ ሃይማኖት፣ ብሄር፣ ዓሌት፣ ኣውራጃ፣ ወረዳን ዓድን ከነጻሪ እኮ ከፊእና። መዓስ ኢና ካብዚ ኩሉ ቀንጠመንጢ ወጺና? ዝኾነ ይኹን ብዘየገድስ ደስ ዝበለና ወይ ባህ ዝበለትና ኤርትራዊ ይኹን ኤርትራዊት ኣፍቂርና ንምርዖ ጓለይ። ዋይ፣ እዞም ጸዓዱስ ፈጢሩሎም። ከምዚ ናትና ኣተሓሳስባን ቀይድን ዘይብሎም ጓለይ። እሞ ኸኣ እምነት ዘይብሎም ክንሶምሲ ተግባራት መጽሓፍ ቅዱስ ብልክዕ የተግብሩ። መጽሓፍ ቅዱስሲ ኩሉ ሰብ ካብ ኣዳምን ሄዋንን ከም ዝተፈጥረ እዩ ዘዘንቱ። ድሕሪ ማይ ኣይሂ ኸኣ ኩሉ ሰብ ካብቶም ያፌትን ካምን ሴምን ዝበሃሉ ደቂ ኖህ ከም ዝተፈጥረ እዩ ዝነግረና። ኣበይ ናይ ምዕራፍ መጽሓፍ ቅዱስ እዩ እሞ ዘሎ ፀሃይ ሓፍተይ? በለታ ወርቁ ንፀሃይነሽ። ኣብ ኦሪት ዘፍጥረት ምዕራፍ 9 ፍቕዲ 1 እዩ ዘሎ ወርቂ ሓፍተይ። ኣምላኽ ከኣ ንኖህን ንደቁን ባረኾም። በሎም ድማ ፍረዩን ተባዝሑን ንምድሪ ኸኣ ምልእዋ ኢሉ ባረኾም እዩ ዝብል ዘሎ። በለት ፀሃይነሽ። እሞ እንታይ ደኣ ነዚ ኸኣ ንኣምኖን ነኽብሮን ኢና ንብል። እሞ ስለምንታይ ደኣ ሕጂ ካብ መጽሓፍ ቅዱስ ወጻኢ ገለመለ ከነናጻጽር ክንፈላልን ንርከብ ኣለና? ብምባል ወዲ ረዛንን ፀሃይነሽን መልሲ ክረኽብሉ ዘይከኣሉ ሕቶ ኣቕሪባ ኣዋጠረቶም ወርቁ። ወዲ ረዛን ከም ቆጸርኡ ድሕሪ ሳልስቲ ምስ ረዘነት ንኽዕልልን እቲ ወርቁ ዝበለቶ ሓሳባትን ድሌትን ንረዘነት ንኽነግራን ኢሉ ቀዳም ናይ ምሸት ናብ እንዳ ኣቶ ቐላ ተኸደ እሞ ወይዘሮ ኣስመረት ምስ ረኣዮ ኣዝየን ሰንበዳ። ከመይ ገይረን መገሻ ረዘነት ከም ዝነግርኦ ሓርቢትወን ከኣ፣ "ረዘነት ከ?" ኢሉ ከይሓተን ፈሪሐን ኣመና ተሸቑረራ። "ከመይ ቀኒኻ ማቴዎስ ወደይ? ናዕቶ፣ ናዕቶ ዝወደይ።" ብምባል መሪሐንኦ ናብ ሳሎን ምስ ኣተዋ ኸኣ፣ "ኮፈል ንዓ ማቴዎስ ወደይ። ሃይከል፣ ሃይከል ንዕሻ ግበርሉ እዛ ጓለይ።" ኢለን ተዳህያ እሞ ወዲ ረዛን ቅድሚ ኮፍ ምባሉ፣ "ዋ፣ ረዛን ዳ ናበይ ከይዳ?" ምስ በለን ልበን ሞለቓ። ከመይ ገይረን መገሻ ረዘነት ከም ዝነግርኦ ሕርብት ስለ ዝበለን ከኣ ቀባሕባሕ ጥራይ በላ። ዋይ፣ ረዘነት ጓለይ ደኣ ሎሚ ንግሆ እንድያ? ብምባል ትኩር ኢለን ጠመቶ እሞ ንሱ እውን እንታየን ክብላን ኢሉ ትኩር ኢሉ ጠመተን። ዋ፣ ረዘነይ ሎሚ ንግሆ እንታ ኮይና? እ? ብምባል ኣዒንቱ ኣፍጠጠ ወዲ ረዛን። ዋይ፣ ኣታ ማቴዎስ ወደይ፣ ኣታ ማቴዎስ ወደይ፣ ረዛነይ ሎሚ ንግሆ ናብ ሱዳን ኮይዳ ኣታ ማቴዎስ ወደይ። ምስ በልኦ ዓይኒ ዓይኑ እናጠመታ ኸኣ፣ "እንታይ ትብላ ኣለኽን? ረዛነይ ናብ ሱዳን ከይዳ ዲኻ ትብላኒ ዘለኽን? ዋ፣ ዋ፣ እንታይ ክትገብር ረዛነይ ናብ ሱዳን ከይዳ? ዋ፣ ኣብ ሱዳን እንታይ ኣለዋ? ንምንታይ?" ብምባል ንርእሱ ሰንቢዱ ንዐአን እውን ኣሰንበደን። ወዲ ረዛን፣ እንታይ ክህልዋ ደኣ? በቃ ረዛን ገዲፋትና ካብ ኣስመራ ክትክወል ኢላ ናብ ስደት ከይዳ ማቴዎስ ወደይ። ምስ በልኦ ደጊመን ከኣ ወዲ ረዛን ብቕጽበት ልቡ ሰልሃው ኢልዎ ሰንከልከል በለ እሞ፣ ዋይ ወደይ፣ ዋይ ወደይ! ኢለን ብቕጽበት ደጊፈን ብምሓዝ ኣብቲ ብድሕሪኡ ዝነበረ ሳሎን ኮፍ ኣበልኦ። ዋላ እኳ ከም ዝስንብድ ፈሊጠን ንምንጋሩ ኣዝየን ፈሪሀን እንተነበራ፣ ክሳዕ ክንድኡ ክስንብድ ኢለን ስለ ዘይተጸበይኦ ግን ስንባድኡ ንዐአን እውን ኣዝዩ ኣሰንበደንን ኣፍርሀንን። ወዲ ረዛን ብወይዘሮ ኣስመረት ተደጊፉ ኣብ ሳሎን ኮፍ ምስ በለ ኸኣ ርእሱ ብኽልቲአን ኣእዳዉ ሒዙ ደነነ እሞ ብዘይ ድምጺ ንብዓት ኣዒንቱ ጀረብረብ በለ። ወይዘሮ ኣስመረት እውን ዝብልኦን ዝገብርኦን ጠፊእወን ኣብ ጥቕኡ ኮፍ ኢለን ዝም በላ። ወዲ ረዛን ብሃንደበት ርእሱ ኣቕኒዑ ናብቲ ኣብ መንጽሩ ተሰቒሉ ዝነበረ ዓቢ ስእሊ ረዘነት ትኩር ኢሉ ጠመተ። በለ ደጋጊሙ። እቲ ኣብ ስእሊ ረዘነት ዝሪኦ ዝነበረ ፍሽኽታ ኸኣ ናይ ቀደም ሕጉስቲ ረዘነት ስለ ዘዘኻኸሮ ናብ ድሕሪት ተመሊሱ ካብ ዝላለዩ ኣትሒዞም ክሳብ ሽዑ ዘሕለፍዎ ሓያል ፍቕርን ዘይውዳእ መከራን ዘኪሩ ኣብ ህልም ዝበለ ሓሳባት ኣተወ። ወይዘሮ ኣስመረት ብኹነታት ወዲ ረዛን ስለ ዝፈርሃ፣ ማቴዎስ፣ ማቴዎስ፣ ኣንታ ማቴዎስ ወደይ ደሓን ዲኻ? ናብ ሕክምና ዶ ክንወስደካ? እናበላ ምስ ሓተትኦ፣ ኖ፣ ኖ፣ ደሓን እየ ማማ። በለን ብትሑት ድምጺ። ወይዘሮ ኣስመረት እውን ኩነታቱ ምስ ረኣያ ፍጹም ደንጊጸንን ብጓለን ተደፋኒቐንን ተኾርምየን ኣብ ጥቕኡ ኮፍ ብምባል ደኒነን ክነብዓ ስለ ዝጀመራ ኣብቲ ገዛ ከቢድ ጸጥታ ሰፈነ። ወዲ ረዛን ደኒኑ ጸጸኒሑ፣ ይብል ስለ ዝነበረ ግን ነቲ ልዑል ህድኣት ናይቲ ገዛ ይሰብሮ ነበረ። ድሕሪ ገለ ደቓይቕ ከኣ ወዲ ረዛን ናብ ሓትንኡ ወይዘሮ ኣስመረት ኣረጋይ ቁሊሕ ኢሉ ጠመተ እሞ፣ ንሰን እውን ናብ ስእሊ ረዘነት ትኩር ኢለን እናጠመታ ክነብዓ ምስ ረኣየን ናብአን ጽግዕ በለ። ወይዘሮ ኣስመረት እውን፣ ኣጆኻ ማቴዎስ ወደይ፣ ረዛን ንኹላትና እያ ጠሊማትና ማቴዎሰይ። ብምባል ኣትሪረን ሓቖፍኦ። ጨናን ሕቑፍን ኣደ ኸኣ ንመጀመርያ ግዜ ኣስተማቐረ። ካብቲ ወላዲቱ ምሕረት ኣረጋይ ኣቐዲማ ክትረኽቦን ክትፍለዮን ከላ እትሓቕፎን እትህቦን ዝነበረት ሙቖት ከኣ ዝተፈልየ ኮይኑ ተሰምዖ። ክልቲኦም ተሓቋቒፎም እናበኽዩ ከለዉ ኸኣ ሃይከል ሻህን ቁርስን ሒዛ ናብቲ ሳሎን ኣተወት እሞ ወይዘሮ ኣስመረትን ወዲ ረዛንን ተሓቋቒፎም ክበኽዩ ምስ ረኣየቶም ሰንበደት። ወዲ ረዛን ንብዓቱ እናደረዘ፣ ምስ ኣብዝሐ ኸኣ፣ ኣጆኻ ማቴዎስ ወደይ፣ ኣጆኻ ዝወደይ። ረዘነት ጓለይ ምስታ ሓርያትልካ ዘላ ጓል ከመይ ዝበለ ዳስ ተኺልና ንኸነመርዕወካ፣ ንኣይ ነቦኻ ቃላትን ቃል ኣእትያትና ኣላ ዝወደይ። ስለዚ ኣጆኻ፣ ንሕና ወለድኻ ኢና ዝወደይ መዓረይ። ረዘነት ከኣ ሓፍትኻ እያ። ወትሩ ኸኣ ኣብ ጎንኻ ኣለና ዝወደይ። ንስኻ ጥራይ እታ ረዘነ ዘእተወትካ ቃል ፈጽም ዘወደይ። ንሕና ኸዓ ሕድርና ክንፍጽም ኢና። ምስ በልኦ፣ ንምንታይ ግን ረዘነይ? ንምንታይ ግን ረዘነይ ቻው ከይበለትኒ ኸይዳ? ረዘነይ ንምንታይ ጨኪናትለይ? ኣቲ ረዘነይ። እናበለ ዓው ኢሉ ከልቅስ ጀመረ። ዋይ፣ ዋይ ወደይ፣ ኣነ እውን እዚ ከም ትመጽእ ፈሊጠስ፣ ረዛነይ በጃኺ ንማቴዎስ ተሰናበትዮ። ቻው ከይበልክዮ ኣይትኸዲ እዛ ጓለይ ብርኽቲ ኢለያ ለሚነያ ነይረ እታ ማቴዎስ ወደይ። ሓንሳብ ቻው ክብሎ ኣይክእልን እየ ትብለኒ፣ ሓንሳብ ድማ ቻው ኢለዮ እየ ማማ እናበለት ግን ኣብያትኒ ኸይዳ። ደሓን ኩን ኢላ እንተ ተሰናበትካስ እንታይ ጸገም ነይርዎ ወደይ? ኣየ፣ ምዃን ከኣ ምፍልላይ ምኽኣል ስኢናቶ እምበር፣ መዓስ ፈትያ ኮይና እዛ ጓለይ ለዋህ። ቻው ንኽትብለካ ከቢድዋ ይኸውን። ምስ በልኦ፣ ንሰን እውን እናነብዓ፣ ወዲ ረዛን ብሃንደበት ተሲኡ፣ ቻው ከይበለን ገዲፍወን ብጉያ ወጺኡ ኸደ። ወይዘሮ ኣስመረት እውን ብቕጽበት ደድሕሪኡ ጎየን። ዋይ ማቴዎስ፣ ኣታ ማቴዎስ ንዓባ ጽናሕ ሻሂ ስተ። እናበላ እኳ ተጸውዐኦ፣ መልሲ ከይሃበን ብጉያ ስለ ዝኸደ ግን ኣብ ኣፍ ደገ ካንሸለአን ኮይነን ደው ኢለን ጠመተኦ። ክሳብ ኣንጎሎ ተጠውዩ ዝስወረን ከኣ ቀው ኢለን ኣማዕደውኦ። ዋይ፣ ዋይ፣ ምስኪናይ ወደይ፣ ኣይከኣሎን። ኣታ ፈጣሪ ኣቦይ፣ ንስኻ ኸኣ ኩሉ እናፈለጥካን ከም ሰብ ክሳብ ሕማቕ ደረጃ ዝበጽሑ ስቕ ኢልካዮም። ንምንታይ ብኣግኡ ዘይፈላለኻዮም ኣንታ ኣምላኽ ኣቦይ? ብምባል ናይ ሕቶኣን መልሲ ንምርካብ ክመስል ናብ ኣርያም፣ ማለት ናብ ሰማየ ሰማያት ገጸን ጠመታ። ወዲ ረዛን እውን ካብ ቪያ ጅዳ እናነበዐ ኣብ ማይ ኣፍራስ ኣባሻውል ምስ በጽሐ፣ ናብቲ ሓደ ግዜ ንሱ ኩራራ ዓርኩን በረኸትን ኣብ ፓራዲዞ ምስ በዓል ኣየለን ከበደን ተባኢሶም መጺኦም ሻሂ ዝሰተዩላ ኣብ ፊት እታ ህዝባዊት ዓይኒ ምድሪ ማይ ኣፍራስ ዝነበረት እንዳ ሻሂ ኣትዩ ብሓደ ጸግዒ ንበይኑ ኮፍ ድሕሪ ምባል ኩባያ ሻሂ ኣዚዙ፣ ከምኡ እውን ተፈልያትኒ እዋይ ካብ ቅድመይ ዓገብ በልዋ ጌጋ በልዋ እዋይ እትብል ደርፊ ድምፃዊ መብራህቱ ኣርኣያ ክውልዕሉ ሓተተ። ጠለቡ ምስ ኣማልኡሉ ኸኣ ርእሱ ኣብቲ ጣውላ ደፊኡ ምስቲ ደርፊ ሓቢሩ ክደርፍ ጀመረ። ኣብቲ እንዳ ሻሂ ብዘይካታ ኣብ ክሽነ ዝነበረት ከሻኒትን ኣብ ጥቓኣ ኮይኑ ኣቑሑ ዝሓጽብ ዝነበረ ኣሳሳይን እንተዘይኮይኑ ካልእ ሰብ ስለ ዘይነበረ ኸኣ ወዲ ረዛን ንበይኑ ኣብ ባደ ዘይብሉ ናይ ልቡን ከም ልቡን ነብዐ። ወዲ ረዛን ዓለም ብገፍሓ ንበይኑ ዝጸበበቶ ኮይኑ ተሰምዖ። ነቲ ቅድሚ ሳልስቲ ረዘነት ኣብ ቆጸሮኦም ተርእዮ ዝነበረት ምርባሽን ምስጋልን ዘኪሩ ብኣግኡ ሓሳባታን ድሌታን ክርድኦ ብዘይምኽኣሉ ሓሪቑ ኣንጸርጸረ። ንነፍሱ እውን ነዓቓ። ብቐጥታ ከይወዓለ ከይሓደረ ደድሕሪኣ ናብ ሃገረ ሱዳን ክኸይድ ድማ ወሰነ። መገዲ ኣስመራ ካርቱም ብሕልንኡ ክሰኣሎ ጀመረ። ተፈልያትኒ ዋይ ካብ ቅድመይ እትብል ጥዕምቲ ናይ ናፍቖት ዜማ ድምፃዊ መብራህቱ ኣርኣያ ቀጸለት። ነግሒ ማለት ሓንቲ መስመር ናይ ግጥሚ ድሕሪ ነግሒ እናሰዓበት ከኣ ቀጸለት። ቀልብን ውነን ወዲ ረዛን እውን ኣብ ቃላት እታ ደርፊ ኣድሃበ። ነታ ድምፃዊ መብራህቱ ኣርኣያ ወይኒ ሓብተይ ዝብላ ጓል ከኣ ረዛን ሓብተይ ኢሉ ብምትካእ ማዕረ ማዕረት ድምፃዊ ደረፈ።